ክቡር ጎይታ ነቲ ገንዘብና ድህበና ዘሎ ኣብ ኢድና ተጠንቀቁ፣ ብጽቡቅ ጌርኩም ሓዝዎ፣ ጽቡቅ ጌርኩም ሓልውዎ፣ ኣብ ጽቡቅ ኣውዕልዎ ኢልና። ረቢ ይብል፣ ولا تؤتوا السفهاء أموالكم التي جعل الله لكم قياما وارزقوهم فيها واكسوهم وقولوا لهم قولا معروفا. ولا تؤتوا السفهاء أموالكم፣ ያኒ እቲ ገንዘብ ረቢ ዝሃበካ ንዓሻ ሰፊህ ኣይትሃቦ። ምእንትን ስቕ ኢሉ ከየጥፍኦ፣ ኣብ ደይቦትኡ ምእንትን ከይገብሮ። ኣበደን። ሰደቃ ለብጻካያ ትጠቕመካ እምበረይ ኣይትጎድኣካን እያ። ኣብ ኣዱንያ ትጠቕመካ፣ ገንዘብካ በዝሕ፣ ጥዕናኻ ይተርር፣ ዓፍያ ረቢ ህበካ፣ ካብ ክንደይ በላእ ረቢ ስብሓን ወተዓላ ይከላኸለልካ። የውም ኣልቅያማ ድማ فلا خوف عليهم ولا هم يحزنون፣ ካብዚኣቶም ትኸውን ማለት እዩ። ኣየ እስልምና ክጥዕም፣ ኣየ እቲ እስልምናና ክጽብቕ፣ እስልምናና ያ ጀማዓት ኣልኸይር ክበርኽ። ረአይ ኢልካ ንቤተሰብካ ከይተጥሚ፣ ቤተሰብካ ብኦም ጀምር፣ ንቤተሰብካ ኣሐጉስ፣ ንቤተሰብካ ኣጽግብ። እወ፣ ሰደቃ ክትብ ትኾንካ ካብ ገንዘብካ ክልተ ሲሶ ንቤተሰብካ፣ ሓደ ሲሶ ተፈቒድካ ኣሎ። እወ፣ ሃፋትም ንክትገድፎም ብዝያዳ በልጽ።